ሰላምን ጥዕናን ንዓኻትኩም ይኹን ዝኸበርኩምን ዝኸበርክንን ኣፍቀርቲ ስፖርት። ዝሓለፈ ሰሙን ኣብ ፈነወ ዜናና ከም ዝተኸታተልኩሞ ወግዓዊ መርበብ ሓበሬታ ወርልድ ኣትሌቲክስ ኤርትራ ዓቕሚ ኣትሌታት ደቂ ኣንስትዮ ንምዕባይ ሽዱሽተ መንእሰያት ኣብ ኬንያ ከም ዘሰልጠነት ገሊጹ ነይሩ። ንሎም ሰሉስ 19 መጋቢት 2024 እምበኣር እቲ መርበብ ሓበሬታ ምስተን ኣትሌታትን ዓላሚተንን ቃለ መጠይቕ ብምክያድ ብ9 መጋቢት ኤርትራ ኣብ ተልእኾ ምሕያል ዓቕሚ ኣትሌታት ደቂ ኣንስትዮ ኣብ ትሕቲ ዝብል ኣርእስቲ ንዘቕረቦ ሰፊሕ ዓንቀጽ ተርጒምና ኣቕሪብናልኩም ኣለና። ክትከታተሉና ብኽብሪ ንዕድም። ኣብ ኣትሌቲክስ ንዘሎ ጋግ ጾታዊ ዘይምዕሩይነት ንምጽባብን ከምኡውን ቀጻልነት ብዝሒ ዘለወን ደቂ ኣንስትዮ ኣብቲ ዓውዲ ንምርግጋጽን ኤርትራ ኣብ ተልእኾ ምድንፋዕ ዓቕሚ ኣትሌታት ደቂ ኣንስትዮ ትርከብ። ዛጊት እታ ሃገር ኣብ ታሪኽ ብሸውዓተ ደቂ ኣንስትዮ ኣትሌታት ኣብ ውድድራት ኦሎምፒክ ክትውከል እንከላ፣ ኦሎምፒክ ቶክዮ 2020 እቲ ዝበዝሐ ቁጽሪ ደቂ ኣንስትዮ ዝለኣኸትሉ እዩ። ኣብቲ እዋን ኣርባዕተ ኣትሌታት ተኻፊለን ነይረን። ኣብ 2022 ኣብ ኦሬጎን ናዝሬት ወልዱ ኣብ ውድድር ማራቶን ዝሓዘቶ ራብዓይ ደረጃ፣ ከምኡውን ራሄል ዳንኤል ኣብ ቅድድም ጉያ 10,000 ሜትሮ ዝረኸበቶ ሓምሻይ ተርታ፣ እቲ ዝበለጸ ውጽኢት ደቂ ኣንስትዮ ኤርትራ ኣብ ውድድራት ሻምፒዮን ኣትሌቲክስ ዓለም ኮይኑ ተመዝጊቡ ኣሎ። ኣብዚ እዋን ከኣ ኣሰር እዘን ኣትሌታት ንምስዓብ ዝጽዕታ ዘለዋ ብርክት ዝበላ ትስፉዋት ኣትሌታት ኣለዋ። ኣብ ዝሓለፈ ወርሒ ሕዳር ሃገራዊ ኮሚቴ ኦሎምፒክስ ኤርትራ ሽዱሽተ ካብ 17 ክሳብ 21 ዝዕድሚአን ኣትሌታት ደቂ ኣንስትዮ ኣብ ማእከል መሰልጠኒ ልዑል ብቕዓት ኪፕቾጌ ኬኖ ን45 መዓልታት ስልጠና ዝማዕበለ ብራኸ ንምቕሳም ናብ ኬንያ ልኢኽወን። እዘን ኣትሌታት ኣልማዝ ክፍሎም፣ ዳያና ሽሻይ፣ ማርያ ዓሊ ኮቴ፣ ኣርያም ሓድሽ፣ ስኒት ሳምሶንን ፊዮሪ ገብረህይወትን ዝበሃላ ኮይነን፣ ኣካል ናይቲ ብሃገራዊ ኮሚቴ ኦሎምፒክስ ኤርትራ ንደቂ ኣንስትዮ ኣብ ዝተፈላለየ ዓውድታት ስፖርት ብግብራውን ቴክኒካውን መዳይ ንምዕባይ ዓሊሙ ዝካይዶ ዘሎ ፕሮግራም ምድንፋዕ ዓቕሚ ደቂ ኣንስትዮ እዩ። ሸቶ ናይዛ ጉጅለ ኣብዚ ዓመት ናብ ዝሰላሰል ውድድራት ጸወታታት መላእ ኣፍሪቃ፣ ኦሎምፒክ ፓሪስ፣ ከምኡውን ሻምፒዮን ኣትሌቲክስ ዓለም ትሕቲ 20 ዓመት ንምሕላፍን ዝሓሸ ውጽኢት ንምርካብን እዩ። ቅድም ንባዕላ ኣትሌት ዝነበረትን ኣብዚ ሕጂ እዋን ድማ እታ እንኮ ኣብ ኤርትራ ከም ዓላሚት ኣትሌቲክስ ኮይና ትነጥፍ ዘላ ጓል ኣንስተይትን ሸዊት ተስፋ ገብርኤል ኣብ ደረጃ ግራስ ሩትስን ኮተቴን ዝነጥፋ ደቂ ኣንስትዮ ኣትሌታት ኣለዋና። ኣብዚ ጽፍሒ እዚ ብቁጽሪ ምስ ደቂ ተባዕትዮ ዳርጋ ፍርቂ ፍርቂ ኢና። ኣብ ጽፍሒ ጁኒየር ግን ውሑዳት እየን ዝተርፋ። ብሰሪ ባህላውን ፊናንሳውን ጉዳያት ኣብ ኣትሌቲክስ ምስራሕ ከቢድ እዩ። ስድራ ቤትካ ተመርዒኻ ሓዳር ክትገብረሎም እዮም ዝደልዩ። ኣብ ትምህርቲ ሃብሮም እንተ ደኣ ኮይንካ፣ ኣብ ስፖርት ዘይኮነስ ኣብ ትምህርቲ ከተተኩር እዮም ዝደፍኡኻ። ዕድሜኻ 18 ዓመት ምስ መልአ ናብ ውትህድርና ክትከይድ ኣለካ። ስለዚ መብዛሕትኡ እዋን ክትምርዖን ክትወልድን ይደልዩ ብምባል ትገልጽ። ንሳ ወሲኻ ኣብ ጾታዊ ማዕርነት ንኣምን ኢና። ኣብ መንግስታዊ ጾታዊ ማዕርነት ኣሎ። ኣብ ስፖርት እውን ከምኡ ክኸውን እዩ ባህገይ። ኣርባዕተ ደቂ ተባዕትዮ እንተ ደኣ ተላኢኾም፣ ኣርባዕተ ደቂ ኣንስትዮ ኣትሌታት እውን ክለኣኻ ኣለወን። ይኹን እምበር፣ እዚ ክኸውን እንተ ደኣ ኮይኑ፣ ኣትሌታት ከምዚ ሕጂ ኣብ ኬንያ ዘለናዮ ኣብ ወጻኢ ኣብ ዝግበር ውድድራት ተመክሮ ምውሳድ የድልየን ትብል። እዛ ሰለስተ ቆልዑ ዘለዋ ጓል 42 ዓመት ኣደ፣ ነዘን ኣብ ኬንያ ዝርከባ ደቂ ኣንስትዮ ናይ ምስናይን ምእላይን ሓላፍነት እዩ ተዋሂብዋ። ክትነጽጎ ዘይትኽእል ዕድል እዩ ነይሩ። እቲ ስልጠና ን45 መዓልታት ስለ ዝኾነ ኣመና ከቢድ ነይሩ። እተን ኣትሌታት ደቂ ኣንስትዮ ጥራይ እየን ምስ በሉኒ ግን ተሓጒሰ። ምኽንያቱ ንሳተን እውን ነቲ ናተይ ዕጫ ክደግማ ኣይደለኹን። ኣብ እዋነይ ንፍዕቲ ኣትሌት እየ ነይረ፣ ግን ኣይቀጸልኩን ብምባል ትገልጽ እታ መምህር ጸረ ሓይሊ ዝህብ መድሃኒት፣ ኣመጋግባ፣ ጥዕና ኣእምሮን ጥዕና ፍርያምነትን ዝኾነት ሸዊት። እዘን ኣትሌታት ኣብ ማእከል ስልጠና ኣብ ጽምብል መበል 84 ዕለተ ልደት ቅርሲ ኣትሌቲክስ ኬንያ ዝኾነ ኪፕቾጌ ኪኖ ብምክፋለንን ምስኡ ሓቢረን እውን በዓል ልደት ብምኽባረንን ፍናን ሰኒቐን እየን። ንሰን ኣብ ኬንያ ኣብ ዝጸንሓሉ እዋን ኣብ ትራክ ከምኡውን ኣብ ጫካታት ተለማሚደን። ናይ ፋርትሌክ ቅልጣፈ ዓቐብን ልምምዳት እውን ገይረን። ምንቅስቓስ ጂምናዝየም እውን ኣካል መደባተን ነይሩ። ብዘይካዚ ኣብ ናይሮቢ ኣብ ዝተኻየደ ውድድር ትራክን ፊልድን ኣትሌቲክስ ኬንያ ከምኡውን ኣብ ሪፍት ቫሌ ኣብ ዝተሰላሰለ ቅድድም ጉያ መሮር ተኻፊለን። ኣብ ኤርትራ ዋሕዲ ውድድራት ኣለና። ናብ ዓለም ለኻዊ ውድድራት ክንገይሽ እንከለና ኸኣ ተመክሮ ይሓጽረና። በዚ ምኽንያት ኢና ድማ ንፈርሕ ትብል ሸዊት። ኣብቲ እዚ ቃለ መጠይቕ ዘካየድናሉ መዓልቲ ኣብ ኤልዶር ስታድዮም ኪፕ ኬኖ ኣብ ትራክ ልምምድ ኣካይደን። ኣሰልጣኒ ሸዊት ኣብ ሓደ ኢዳ መቆጻጸሪ ፍጥነት ሰዓት ሒዛ፣ እተን ኣትሌታት ኣብ ሓደ ወገን ናይቲ ሜዳ ብጫፍ ኣጻብዕተን ባይታ እናኳሕኳሓ ንጥፈት ሽኳን እናካየዳ ትዕዘበን ነበረት። መዛዘሚት ዕለት ናይቲ ኣብ ኬንያ ከካይድኦ ዝወርሓ ልምምድ እዩ። ናይ ተወዳደርነት መንፈሰን ፉሕፉሕ ይብል። ታሪኽ ኣትሌቲክስ ደቂ ኣንስትዮ ኤርትራ ዳግማይ ንምጽሓፍ ክቱር ህንጡይነት ኣለወን። ሸዊት ናብ ኬንያ ምምጻእ ንባዕሉ ኣካል ትምህርቲ እዩ። ብራኸ፣ ባህሊ፣ መግቢ፣ ኮታ ኩሉ ናይዚ ዓዲ ነገር ካብቲ ኣብ ሃገርና ዘሎ ኣዝዩ ዝተፈልየ እዩ። እዚ ነዘን ደቂ ኣንስትዮ ናይ ፈለማ ተመክሮአን እዩ። ናፍቖት እኳ እንተለወን፣ እዚ መደብ ግን ኣብ ሃገርና ንኣትሌታትና ኣዝዩ ብዙሕ ማዕጾታት ክኸፍት ዝኽእል ብሉጽ ፕሮጀክት እዩ። ኣብ ቤትና ዘሎ ቅኒት ኣተሓሳስባ ንምልዋጥ ሃብሮማት ክንከውን ይግባኣና ብምባል እቲ ትምህርቲ ንዘለዎ ጽልዋ ተረድእ። ዓላሚት ሸዊት ተስፋሚካኤል ካብ 1998 ክሳብ 2007 ኣብ ዝነበረ ዓመተ ምህረት ኣብ ናይ ሓጺር ርሕቀት ጉያ ወይ ከኣ ሽኳ ትነጥፍ ዝነበረት ክትከውን እንከላ፣ ንኤርትራ ወኪላ ኣብ ናይጀርያን ቱኒዝያን ኣብ ዝተቓንዐ ጸወታታት መላእ ኣፍሪቃ፣ ከምኡውን ኣብ ውድድር ወተሃደራዊ ግጥማት ኣፍሪቃን ሻምፕዮን ምብራቕ ኣፍሪቃን ተኻፊላ። ኣብ 2006 ናብ ሕቡራት መንግስታት ኣሜሪካ ማህደረ ትምህርቲ ረኺባ ስለ ዘይሰለጣ፣ ኣብ 2007 ቀዳማይ ደረጃ ኮርስ ናይ ኣሰልጣንነት ተኸታቲላ ናብ ሞያ ምስልጣን ተሰጋጊራ። ንሳ ብምኽንያት ባህላውን ፊናንሳውን ጸገማት ናብ ካልኣይ ደረጃ ንምቕጻል ዕድል ኣይረኸብኩን። ሓንቲ ጓል ኣንስተይቲ ኣብ ሞያ ስልጠና ንኽትሰርሕ ጸገም እዩ። ኣብ 2008 ነዚ ሞያ ኣቋሪጸዮ፣ ብድሕሪኡ ድማ ተመርዕየ ትብል። እዚ ይኹን እምበር፣ በዓል ቤታ መጻምድቱ ኣብ ኣትሌቲክስ ንዝነበራ ፍቕሪ ስለ ዘይዘንግዖ፣ ናብቲ ዓውደ ስፖርት ክትምለስ ኣተባቢዕዋ። ከም ውጽኢት ናይዚ፣ ኣብ 2012 ኣሰልጣኒት ሓጺር ርሕቀት ጉያን ቅድድማት መሰናኽልን ድሕሪ ምዃና፣ ኣብ 2017 ሓንቲ ካብቶም ን10 ኤርትራውያን ኣትሌታት ኣብ ውድድር ኦሎምፒክ ቶክዮ ንኽመርሑ ማህደረ ትምህርቲ ክወሃቡ ዝተመርጹ ኣሰልጠንቲ ኮይና። ንዶልሺ ተስፉ ሓዊስካ ሓሙሽተ ካብቶም ኣትሌታት ድማ ናብ ውድድር ኦሎምፒክ ቶክዮ 2020 ሓሊፎም። ካብቲ እዋን እቲ ጀሚረ ዝነጥፈሉ ዓውዲ ስልጠና ካብ ጉያ ሓጺር ርሕቀት ናብ ጉያ ማእከላይን ነዊሕን ርሕቀት ለዊጠ። ሕጂ ኣብ ኤርትራ ናይ ሲኒየር ደረጃ ዘለኒ ዓላሚት እየ። ኣብ ሃገራዊ ፌደሬሽን ኣትሌቲክስ 20 ምዝጉባት ዓለምቲ ኣለውና። እታ እንኮ ጓል ኣንስተይቲ ኣሰልጣኒት ግን ኣነ እየ ትብል። ንስድራኣ ቦኽሪ ውላዶም ዝኾነ ሸዊት፣ ወለዳ ብቐንዱ ኣብ ትምህርቲ ከተተኩር እዮም ድፍኢት ዝገብሩላ ነይሮም። እንተኾነ ግን፣ ኣብ ኣትሌቲክስ ዘንጸባረቐቶ ብቕዓትን ዝኸፈለቶ ዋጋን ፍረ ስለ ዝተረኽቦ፣ ካብ ስድራኣ እውን ደገፍ ደሊባ። ከም ንቡር ቦኽሪ ገዛ እንተ ደኣ ኮይንካ፣ ምንኣስካ ኣሰርካ ክኽተል ስለ ዘለዎ፣ ፍጹም ወይ ከኣ ብሉጽ ክትከውን ኣለካ። ኣብዛ ዓውዲ ብኽልተ መሓውርካ ደው ክትብል እንተ ደኣ ደሊኻ፣ ኣትሌቲክስ ዝርድኦም ስድራ ክህልዉኻ ኣለዎም። ሃገራዊ ፌደሬሽንን ኮሚቴ ኦሎምፒክ ኤርትራን እምበረ መጠን እዮም ዝድግፉኒ። ብኸምኡ እየ ድማ ርእሰይ ክኢለ ብክልተ መሓውረይ ቆይመ ዘለኹ ትብል። እዚ ንሽዱሽተ ደርማስ ሕልሚ ዘለወን መንእሰያት ደቂ ኣንስትዮ ናይ ምእላይ ሓላፍነት ከኣ ኣካል ናይዚ ድልዱል ኣቃውማ እዩ። እቲ ማእከል ስልጠና ካብ ጫውጫውታን ዕግርግርን ከተማ ኤልዶሬት ዝረሓቐን ብሓምላይን ኣግራብን ኣትክልትን ዝተኸበን እዩ። ሓንቲ ካብተን ሽዱሽተ ኣትሌታት ውድድር ጉያ ኣብ ቴሌቪዥን ድሕሪ ምዕዛባ ፍቕሩ ዓዚዝዋ ናብቲ ዓውዲ ዝተጸንበረትን ኣብ ርሕቀት 800 ከምኡውን 1500 ሜትሮ እትነጥፍ ኣልማዝ ክፍሎም እያ። እዛ ኣብ ታንዛንያ ኣብ ዝተኻየደ ውድድር ሻምፕዮን ኣትሌቲክስ ምብራቕን ማእከላይን ኣፍሪቃ ተቐዳዲማ ዝነበረት ጓል 18 ዓመት ኣትሌት፣ ኣብ ኬንያ ብዙሕ ሓድሽ ተመክሮ ቀሲመ ኣለኹ። መብዛሕትኡ እዋን ኣብ ልምምድ ስለ እንጽመድ፣ ኣብ ምዝናይን ምዝንጋዕን ብዙሕ ግዜ ኣየሕለፍናን። ኣብዚ ኣብ ጎኒ ዝተፈላለዩ ሓያላት ኣትሌታት ክወዳደር ዕድል ኣብ ርእሲ ምርካበይ፣ ብቕዓተይ እውን ተመሓይሹ ትብል። ንሳ ወሲኻ፣ ኣሰልጣኒ ሸዊት ከም ኣዴና እያ፣ መግቢ ተዳልወልና፣ ትመኽረና፣ ትዋዘየና፣ ጸቕጢ ኣይትፈጥረልናን። ብተወሳኺ እውን ጽምዋ ተህድመልና። ደቂ ጋንታይ ተዋዘይቲ እየን፣ ኣብ መንጎ ሕድሕድና ጽኑዕ ፍቕሪ ኣሎ፣ ሓያላት ኢና ትብል። እዚ ጦብላሕታ እተን ዝተረፋ ሓሙሽተ መዛኑኣ እውን ዝሰማማዓሉ እዩ። ሻምፕዮን ኦሎምፒክ ከምኡውን ክልተ ግዜ ሻምፕዮን ዓለም ዝኾነት ኢትዮጵያዊት ኣልማዝ ኣያና፣ ሞኽሳ ንዝኾነት ኣልማዝ ክፍሎም ጽልዋ የሕዲራትላ እያ። ኣልማዝ ሻምፕዮን ዓለም ንምዃን እዩ ባህገይ። ነዚ ናብ ግብሪ ንምልዋጥ እየ ድማ ዝጽዕር ዘለኹ። ኣበርቲዐ ክጽዕት ኣለኒ። ከምዚ ዝኣመሰለ ተወሳኺ ተመክሮ ከዋህለል ይግባኣኒ። ሽዑ ክትርንዐ። ናይዚ ዓመት ራእየይ ኣብ ውድድር ኦሎምፒክ ወይ ከኣ ሻምፕዮን ዓለም ምቅድዳም እዩ። እዚ ኣብ 2024 ጋህዲ እንተዘይኮይኑ፣ ንኦሎምፒክ 2028 ክውን ክገብሮ ክሰርሕ እየ። ድሌተይ ሃገረይ ንምሕባን እዩ ብምባል ንዘለዋ ሕልሚ ትዝርዝር። ብርእይቶ ናይታ ወተሃደራዊ ታዕሊም ዝወደአትን ኣብ ርሕቀት ጉያ 1500 ከምኡ ድማ 5000 ሜትሮን እትነጥፍን ጓል 18 ዓመት ጓል ጋንታኣ ነልማዝ ዳያና ሽሻይ፣ ኣብ ኬንያ ዝተዋህበ ስልጠና ኣዝዩ ምዕቡልን ኣደንፋዒ ብቕዓትን እዩ ነይሩ። ሒደት ኣትለታት ጥራይ ስለ ዘለዋና፣ እዚ ፕሮጀክት ንዓና ጥራይ ዘይኮነ፣ ንኻልኦት ኣብ ሃገርና ዘለዋ ንኽዓብያ ክሕግዘን እዩ ድማ ትብል እዛ ሓፋርን ፍሽኽታ ዘይፍለያን ኣትለት። ዳያና ብተወሳኺ፣ ድሕሪት ተሪፍና ኢና ዘለና። ድሕሪ እዚ ስልጠና ግን ሕጂ ካልኦት ዝተፈልያ ኣትለት ኢና ኮይንና ዘለና። ሎሚ ዓመት ብልጽቲ ጎያይት ክኸውን እየ ዝደሊ ትብል። ተውህቦ ዲያና ገና ኣብ ቤት ትምህርቲ እንከላ ብሓደ ኣሰልጣኒ እዩ ተለልዩ። ሕጂ ድማ ሻምፒዮን ዓለም ትሕቲ 20 ዓመት ክትከውንን ኣብ መፈጸምትኡ ድማ ኣሰር ጀጋኑኣ ዝኾና ዶልቺ ተስፉን ናዝሬት ወልዱን ክትስዕብን ሕልሚ ቋጺራ ኣላ። ንሳ ቅድሚ ሕጂ ኣብ ሻምፒዮን ምብራቕን ማእከላይን ኣፍሪቃ ከምኡውን ሻምፒዮን ኣፍሪቃ ትሕቲ 20 ዓመት ተወዳዲራ ነይራ እያ። እዘን ኣትለታት ትኩራትን ህንጡያትን ኮይነን ኣብ መንጎአን ወትሩ ሰሓቕን ወኻዕካዕን ኣሎ። ኣብ ርእሳ ቆቢዕ ዝሰኹዐት ዓባይ ሓፍትን ኣደን ዝኾነት ዓላሚት ሸዊት ተስፋ ገብርኤል ንሓሙሽተ ካብተን ከም ኣሕዋታ እትርእየን ኣዋልድ ከም ተርጓሚት ኮይና እውን ተገልግል እያ። ንሳ ኣብ ፈለማ ነዘን ኣትለታት ኣነ ኣብ ሃገረይ ሻምፒዮን እየ ነይረ፣ እንተኾነ ግን ዝገበርክዎ ነገር የለን፣ ከማይ ክትኮና ኣይደልን እየ ኢለየን። ኣትለታት ደቂ ኣንስትዮ ስለ ዝኾና ሓደ መንገዲ እንተ ደኣ ስሒተን ናብ ጸጋም እየን ክኸዳ። ስለዚ ምኹስኳስ ማለት ንናይ ቅኑዕ መንገዲ ክመርጻ ከም ዘለወን ምሕባር ማለት ስለ ዝኾነ እቲ ቅኑዕ ክንነግረን ኣለና ትብል። ሸዊት ንባዕላ ኣብ 2003 ኣብዚ ማእከል ስልጠና ስለ ዝነበረት ንንኣሽቱ ኣትለታት ነዊሕ እዋን ካብ ስድራኻ ምርሓቕ ማዕረ ክንደይ ፈታኒ ክኸውን ከም ዝኽእል ትርዳእ እያ። ሙሉእ መዓልቲ ይነብዕ ነይረ። ኣብ መንጎ ሽዱሽተ ኣትለታት እንኮ ጓል ኣንስተይቲ ኣነ እየ ነይረ። ዝርዳእኒ ሰብ ኣይነበረን። ኣብ ሃገረይ ኣትለታት ክልውጥ እየ ዝሓልም። እዚ ኣብ ህይወተይ ሓደ ስጉምቲ ስለ ዝኾነ ናብረአንን መጻኢአንን ክልውጣ ማለት እዩ ብምባል ንፈተነ ናይተን ደቂ ኣንስትዮን ገለ ካብ መደባታን ተረድእ። ሓንቲ ካብተን ዝነኣሳ ሽዱሽተ ኣትለታት ብመጠኑ ሓፋር ዝኾነት ጓል 17 ዓመት ማርያ ዓሊ ኮቴ ኮይና ብ16 ደቓይቕን 18 ካልኢታትን ወናኒት ሃገራዊ ክብረ ወሰን ትሕቲ 20 ዓመት ርሕቀት 5 ኪሎ ሜትር እያ። ንሳ ነዚ ክብረ ወሰን ኣብ ወርሒ ጥቅምቲ ኣብ ላቲቭያ ኣብ ዝተሳለጠ ዓቢ ውድድር ሻምፒዮን ዓለም ጉያ ጽርግያ እያ ኣመዝጊባቶ። ማርያ ዕውትቲ ክኸውንን ግዜይ ከመሓይሽን እዩ ድሌተይ። ኣብ ኬንያ ብዙሕ ነገራት ተማሂረን ምስ ዝተፈላለዩ ኣትለታት ሓሳባት ተለዋዊጠን እየ ትብል። ነዛ ኣባል ክለብ ኣትለቲክስ ሰቲት ዝኾነት ጎያይት ናዝሬት ወልዱ፣ ዶልሺ ተስፉን ራሄል ዳንኤልን ኣርኣያታታ ወይ ድማ ኣብነታታ እየን። ንሳ ኣብ ሃገርና ሻምፒዮናት ስለ ዝኾና ከም ሰለስቲአን ክኸውን እየ ዝደሊ። ዝዓበየ ሸቶይ ኣብ ውድድር ኦሎምፒክ ምስታፍ እዩ። ባንዴራ ኤርትራ ጸይረ ልዕል ከብላን ብመንገዳ ስመይ ክብ ክብልን ድሌት ኣለኒ። ንኤርትራን ንክለበይን ዝበለጸት ኣትሌት ክኸውን እውን ባህገይ እዩ እናበለት ራእይታታ ትጠቅስ። ኣብ ርሕቀት 1500 ከምኡውን 5000 ሜትሮን እትቀዳደም ኣርያም ሓድሽ እውን ጓል 17 ዓመት እያ። ካብታ ጋንታ ብዝያዳ ርእሰ ተኣማንነት ዝሓዘለት ኣትሌት ኮይና ትምህርታ ምስ ኣቋረጸት ግዴታዊ ወተሃደራዊ ታዕሊም ወሲዳ። ኣትሌቲክስ ኣመና እየ ዝፈቱ፣ ሓጎስ ይፈጥረለይ ድማ እዩ። ኦሎምፒካዊት ኣትሌት ክኸውን ባህገይ እዩ። ውሑዳት ኦሎምፒካውያን ስለ ዘለዋና ኣካል ናይዞም ኦሎምፒካውያን ብምዃን ንካልኦት ኣትሌታት ኣብነት ክኸውን እደሊ ንዝበለት ኣርያም ሓድሽ ኣርኣያኣ ብኣካል ክትረኽበን እትሓልም ኣርባዕተ ኢትዮጵያውያን ኣሕዋት ኣትሌታት ደቂ ዲባባን ሓሙሽተ ኤርትራውያን ኣሕዋት ተቐዳደምቲ ብሽክለታ ስድራ ቤት ደበሳይን እዮም። ብተወሳኺ ናዝሬት ወልዱ፣ ዶልሺ ተስፉን ራሄል ዳንኤልን ብተገዳስነት ትከታተለን እያ። በኹሪ ገዛ ንዝኾነት ኣርያም ሰለስተ ኣሕዋታ እውን ጎየይቲ እዮም። ልክዕ ከም ስድራ ቤት ዲባባ ወይ ከኣ ስድራ ቤት ደበሳይ ምስ ኣሕዋተይ ንኤርትራ ወኪልና ክንወዳደርን ኣትሌታት ስድራ ቤት ሓድሽ ተባሂልና ክንጽዋዕን እዩ ዊንታይ ብምባል ድማ ባህግታታ ተነጽር። ጉዕዞ ኣትሌቲክስ ናይ መብዛሕትኦም ኤርትራውያን ኣትሌታት ኣብቲ ኣብ ነፍሲ ወከፍ 2 ዓመት ብሚኒስትሪ ትምህርቲ ዝካየድ ናይ ኣብያተ ትምህርቲ ውድድራት እዩ ዝጅምር። እዚ ንኣትሌቲክስ፣ ኩዕሶ ሰኪዔት፣ ኩዕሶ መርበብ፣ ኩዕሶ እግርን ካልእ ዓውድታት ስፖርትን ዘጠቓልል ደርማስ ውድድር ኣብያተ ትምህርቲ ብዙሕ ቁጽሪ ዘለዎም ኣትሌታት ዝስሕብ እኳ እንተኾነ፣ ደቂ ኣንስትዮ ኣትሌታት ግን ኣብ መንጎ ትምህርቲ ናብ ምቁራጽ ኣንፈት የርእያ። ስኒት ሳምሶንን ፊዮሪ ገብረህይወትን ካልኦት ኣብቲ ፕሮጀክት ዝሳተፋ ዘለዋ ኣትሌታት ኮይነን፣ ጓል 17 ዓመት ስኒት ተልእኾ ምድንፋዕ ዓቕሚ ደቂ ኣንስትዮ ንኤርትራውያን ኣትሌታት ደቂ ኣንስትዮ ማዕጾ ከም ዝኸፍት ትግንዘብ እያ። ስኒት ማለት ትርጉሙ ፍቕሪ ኮይኑ፣ ኣትሌቲክስ ካብ ልባ ከም እትፈትዎ እያ ትዕልል። እዛ ኣብ ርሕቀት 400 ከምኡውን 800 ሜትሮ ትቀዳደም ኣትሌት፣ ቆልዓ እንከላ ምጉያይን ምዝላልን ተዘውትር ስለ ዝነበረት፣ ስድራኣ እዮም ኣብ ስሩዕ ውድድር ጉያ ኣትያ ክትፍትን መኺሮማ። እቲ ፌደሬሽን ኣባና እምነት ኣሕዲሩ፣ ዝከኣለና ክንገብር ናብዚ ሰዲዱና። ኩነታት ኣየር፣ ብራኸ፣ መግቢ፣ ኮታ ኩሉ ኣብ መጀመርያ ኣዝዩ ከቢድ ነይሩ። ሃበርም ኣትለታት ክንከውን መደብን ዕላማን ስለ ዝነበረና ግን ናፍቖት ዓድና ውሒጥናዮ። ስኒት ኣሰር ኤርትራዊት ኣርኣያኣ ኣትሌት ዶልቺ ተስፉን ኔዘርላንዳዊት ኮኾብ ኣትሌት ሲፋን ሓሰንን ክትሕዝ ምዃና ርግጸኛ እያ። ኤርትራውያን ኣትሌታት ኣብ ናይሮቢ ኣብ ዝተኻየደ ውድድር ኣትሌቲክስ ቅድድም ሪለይ ወይ ምቅብባል በትሪ ሓሙሻይ ደረጃ ኣብ ዝሓዝሉ ንብጾታ መሪሓተን ዝተበገሰት ስኒት ብድሕርቲ ኣብ ዛምብያ ዝተሰላሰለ ሻምፒዮን ኣፍሪቃ ትሕቲ 20 ዓመት ንኻልኣይ እዋናያ ካብ ኤርትራ ወፂኣ ተወዳዲራ። ክኢላ ርሕቀት 5000 ከምኡውን 10,000 ሜትሮ ፊዮሪ ገብረ ህይወት ጓል 21 ዓመት ኮይና ካብ ሽዱሽቲአን ብዕድመ ዝዓበየተን ከም ዓባይ ሓፍተንን እያ። ከም ኣርኣያኣ ሻምፒዮን 10,000 ሜትሮ ለተሰንበት ግደይ ከምኡውን ዶልቺ ተስፉን ናዝሬት ወልዱን ንምዃን እንታይ ጻዕርታት ክትገብር ከም ዘለዋ ተማሂራ ኣላ። ኣብ ትሕቲ ሚኒስትሪ ምክልኻል እትርከብን ኣብ 2021 ኣብ ናይሮቢ ኣብ ዝተኻየደ ሻምፒዮን ዓለም ትሕቲ 20 ዓመት 5 ሜትሮ ታሽዓይ ተርታ ዝተሰርዐትን ፊዮሪ ተጊህና ስለ ዝሰራሕናን ሓሳባት ስለ ዝተለዋወጥናን ኣካል እዛ ጋንታ ብምዃነይ ሕጉስ እየ። ካልኦት ካባና ገለ ነገር ምእንታን ክመሃሩ ኩላትና ኣብ ሃገርና ኣብነት ክንከውን ንደሊ ኢና ትብል። እዛ ብሓባራዊ ዕላማን ተወፋይነት ንዕቤት ከምኡውን ጽፈት መጻኢ ኣትሌቲክስ ደቂ ኣንስትዮ ኤርትራን ብዝተጣመራ ደቂ ኣንስትዮ ዝቖመት ጉጅለ ዓሚቕ ሕላገት ሓዲጋ ትኸይድ ኣላ። ሕልሚ ዘን ኣትሌታት ባንዴራ ኤርትራ ንላዕሊ ክብ ኣቢልካ ቀጻልነት ምንብልባላ ምርግጋጽ እዩ። ድሮ ክልተ ካብአን ኣልማዝ ክፍሎም ኣብ ውድድር 400 ከምኡውን 800 ሜትሮ፣ ፊዮሪ ገብረ ህይወት ኣብ ቅድድም 10,000 ሜትሮ ኣብ ጋና ኣብ ዝቃናዕ ዘሎ ውድድር ጸወታታት መላእ ኣፍሪቃ ባንዴረአን ከንበልብላ እየን። ዋላ እኳ ሽዱሽቲአን ዛጊት ናብ ውድድር ኦሎምፒክስ ፓሪስ እንተዘይሓለፋ ክንሓልፍ ኢና ኢለን ብምትስፋው ግን ምስ ሃገራዊት ጋንታ ልምምድ ኣብ ምክያድ ይርከባ። ክቡራት ተኸታተልትና ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙ ኣሎ። ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ሰላምን ጥዕናን።